ከምዚ ኢሉ ይዛረብ፣ እዝኒ ዘለቶ እቲ መንፈስ ንማሕበር ዝብላ ዘሎ እንታይ ይበል? ይስማዕ። ናትና ሓላፍነት ከም ኣገልጋላይ ሓላፍነተይ ሓደ ነገር እዩ። እግዚኣብሔር ንዓይን ንዓኻትኩምን ዝብለና ነገራት ምትሕልላፍ እዩ። ናትና ሓላፍነት ግና እንታይ እዩ? ሰሚዕካ ኣሚንካ ምስጓም እዩ። ናይ እግዚኣብሔር ሓላፍነት ከ እንታይ ምግባር እዩ? Is to produce. We don't create, we announce, but God produces. እግዚኣብሔር ድማ ነቲ ቃሉ ምስ ተቐበልናዮን ነቲ ሓሳብ እግዚኣብሔር ኣብ ውሽጥና ምስ ኣስተናገድናዮ፣ እግዚኣብሔር ድማ ከም መጠን ሃብቱን ጸግኡን ንዓይን ንዓኻትኩም ክባርኸና እዩ። ስለዚ ሎማዓንቲ ክትሰምዑኒ ይደሊ ኣለኹ። ኩላህና ልቢ ጌርና ድምፂ እግዚኣብሔር ኣምላኽ፣ ሓሳብ እግዚኣብሔር ንዓይን ንዓኻትኩም እንታይ ከም ዝኾነ ኣጸቢቕና ሎማዓንቲ ክንከታተል ይደሊ ኣለኹ። ብመንፈስ ኮይንና ክንሰምዕ ይደሊ ኣለኹ። ቃል እግዚኣብሔር ኣምላኽ ካብዚ ቀጺሉ ዝብለና ነገራት ክንሰምዕ ይደሊ ኣለኹ። ቅድሚ ናብቲ ዋና መልእኽቲ ምሕላፈይ ኣርባዕተ ኣገደስቲ ነገራት ብዛዕባ ፊላደልፊያ ክዛረብ ይደሊ። ፊላደልፊያ ከተማ ብዛዕባ እንታይ ከም ዝብል ወይ ከዓኒ ቀዲምና ኢንትሮዳክሽን ንዕኡ መእተዊ ዝኾነና ኣርባዕተ ነገራት ኣሎ ክንሪኦ ዝደሊ። እቲ ቀዳማይ the historical background፣ እቲ ካልኣይ ድማ the geographical location ወይ ድማ እቲ ቦታ ኣቀማምጣ ማለት እዩ። እቲ ሳልሳይ the soulical nature፣ ነፍሳዊ ኣካል ናይታ ከተማ። You know፣ ኣብ ነፍሲ ወከፍ ከተማ ነፍሲ ወከፍ ሰብ ነፍሲ ኣለዎ እዩ። ነፍሲ ወከፍ ከተማ ድማ there is a soulical nature። እቲ ነቲ ከተማ እቲ ኩነታት ዝቐርጾ፣ ናይቲ ሰብ ቢሄቪየር፣ ናይቲ ኩነታት ሓደ ዓይነት ቅርጺ ዘትሕዞ ነገር እንድሕር ኣሎ ኮይኑ፣ ኣብቲ ከተማ ወይ ከዓ ኣብቲ ቦታ ኩሉ ግዜ ልሙድ ዝኾነ ነታ ከተማ እቲኣ ዝተቆጻጸራ መንፈስ ወይ ሕልቅነት ኣሎ እዩ። ብራብዓይ እቲ መንፈሳዊ ስታተስ ተርሞሜተር ኣብቲ ከተማ ከመይ ከም ዝነበረታ ማሕበር ክንምልከት ኢና። ስለዚ ታሪካዊ ዳሕረዋይ ባይታ ወይ ከዓ ታሪክ ናይ ፊላደልፊያ ከተማ ንፊላደልፊያ ማሕበር ዝተጻሕፈ እዩ። ግን ቶታሊ ምእንታን ክንሪኦ እታ ከተማ እቲኣ ፊላደልፊያ እትበሃል ከመይ ኢላ ከም ዝመጸት ንምልከት። ታሪካዊ ድሕሪ ባይታ ዘሎ ኣብ 150 BC ቅድሚ ክርስቶስ ማለት እዩ፣ ብንጉስ ኣቶልዮስ ዝተመስረተት ከተማ እያ። እቲ ቃል ፊላደልፊያ ዝብል ሽም ዝመጸ ካብ ምንታይ እዩ? ካብ the brotherly love፣ ናይ ኣሕዋት ፍቕሪ ብዝብል እዩ። ኣቶልዮስ ንሓዉ ኣዝዩ ብጣዕሚ የፍቅር ስለ ዝነበረ፣ ነታ ከተማ እቲኣ ምስ መስረታ ክዝከረሉ ዝደለዮ ሓደ ነገር እንተ ደኣ ኣሎ ኮይኑ፣ እቲ ንሓዉ ዘፍቅር። ማይ ጋድ፣ የሕዋት፣ ብዝተፈላለየ መንገዲ ብድሕርና ዝተርፍ ቃል እንታይ ኣሎ? ኣብዚ ቦታ እዚ ንውሱን ግዜ ንሓደ ዕላማ ክንጸንሕ ንኽእል ኢና። ብድሕሬና ግን ሰብ እንታይ ይብል? እንታይ ይበሃል? ኣቶልዮስ ዝዝከረሉ ነገራት እንድሕር ኣሎ ኮይኑ፣ ምስዚ ናይዛ ከተማ እዚኣ ታሪክ ተሓዋዊሱ፣ እቲ ንሓዉ ዘፍቅር። ብዛዕባይን ብዛዕባኻትኩም ድማ ከምኡ ዝኣመሰለ ሰናይ ዝኾነ ጽቡቕ ነገራት ታሪክ ክተርፍ ኣገዳሲ እዩ። እዛ ከተማ እዚኣ ሎሚ ኣብ ቱርኪያ ትርከብ። ሽማ ድማ ከምቲ ቅድሚ ሕጂ ወይ ፊላደልፊያ ዘይኮነሲ እንታይ ከም ዝኾነ ትፈልጡ ዲኹም? ጉግል ኣቲኹም ድሕሪኦማሲ እታ ከተማ እቲኣ ዘላታ ሕጂ ኣላህ ሻሂር እያ ትበሃል። ግን እንታይ ማለት እዩ? ከተማ ኣምላኽ ማለት እዩ። ኣቀማምጣ ድማ ዘገርም እዩ። እቲ ተቐሚጣትሉ ዘላ ኩነታት፣ እዛ ከተማ እዚኣ ብሎኮ ናይ ምብራቕ፣ ናይ ምስራቕ ኤስያ እያ። ናብ ምስራቕ ክትኣቱ ከለኻ ብማእከል እዛ ከተማ እዚኣ ኢኻ ትሓልፍ። ንሳ ድማ ኣብ ክልተ ጸበብቲ ዝኾና ጎቦታት ዝተመስረተት እያ። ስለዚ ብሎኮ እያ ነይራ። ኤስያ ክትወጽእን ክትኣቱን ብኣኣ ክትኣቱን ክትወጽእን ነይርካ። ስለዚ ክትኣቱን ክትወጽእን ብክልቲኡ ማእከል ክትሓልፍ ግዲ ስለ ዝኾነ፣ እቲ ምቕማጣ ንሓደ ንሚሊታሪ ስትራተጂ ብጣዕሚ ጥዕምቲ እያ ነይራ። ብኡ ዝሓልፍ ዘበለ ኩሉ ንምቁጽጻር ጥዕምቲ እያ ነይራ። ካልኣይ ድማ እዛ ከተማ እዚኣ ንንግዲ እውን ዝተፈላለዩ ነገራት ኣዝያ ጽብቕቲ እያ ነይራ፣ ድሕሪ ክንሪኦ ኢና። ግን ሓደ ነገር ኣብ ታሪክ ውሽጢ ንሪኦ ነገር እንድሕር ኣሎ ኮይኑ፣ እዛ ከተማ እዚኣ ብዙሕ ምንቅጥቃጥ ምድሪ ዝነበራ እያ። ብዙሕ ግዜ ፈሪሳ፣ ደጊሞም፣ ደጋጊሞም፣ ደጊሞም፣ ደጋጊሞም ክሃንጽዋ ከሎ ንምልከት። እቲ ኣብኣ ዝነብር ዝነበረ ህዝቢ ምስዛ ከተማ እዚኣ ፍቕሪ ነይርዎ። ግድፍ ኣቢሎም ናብ ካሊእ ይከዱ። ትፈርስ፣ እንደገና ይስርትዋ። ትፈርስ፣ እንደገና ይስርትዋ። ሓደ ነገር ክንርድኦ ዘለና፣ ብዙሕ ግዜ ብዙሓት ሰባት፣ ብዙሕ ጥፍኣት፣ ብዙሕ ንብረት፣ ብዙሕ ሰብ ዝሞተላ ከተማ እያ። ምናልባት እውን ብዙሕ ሓዘን፣ ብዙሕ ጓሂ፣ ብዙሕ ውድቀት፣ ብዙሕ ምስትምሳል፣ ከምኡ ዝኣመሰለ ታሪክ ዝሓዘት ከተማ እያ ፊላደልፊያ። The soulical nature፣ እቲ ነፍሳዊ ኣካል ናይ ፊላደልፊያ ክርኢ ይደሊ። እንታይ እዩ እቲ soulical nature? ነዛ ከተማ እዚኣ ብዝተፈላለየ መንገዲ ዝተቖጻጸራ ወይ ከዓኒ ኣብቲ ቦታ እቲ ቀሊል ከም ዘይነበረ ክንርኢ ይደሊ። ምክንያቱ ብቐዳማይ እዛ ከተማ እዚኣ መናሃሪት ናይ ምንዝርና፣ ናይ ዕብዳን ቦታ ነይራ። እቲ ቅጽል ስማ ንእሽተይ ኣቴን ተባሂላ እያ ትጽዋዕ። ንእሽተይ ኣቴን እትበሃለሉ ድማ ግሪካውያን በቲ እዋን እቲ ስልጣኔ ዝነበሮም ሃገር ስለ ዝነበሩ፣ ኣብታ ከተማ እቲኣ ከምዚ ቁሸት ወይ ከዓኒ ከምዚ ላስ ቬጋስ ካብ ዝተፈላለየ ቦታ ኣብኡ ከይዶም ዝዓብድሉ፣ ዳንኬራ፣ መስተ፣ ዝሙት ዘካይድሉ ቦታ እዩ ነይሩ። እቲ ካልኣይ ድማ እዛ ከተማ እዚኣ ብፍልስፍና፣ ግሪካውያን ኣዝዮም ፋልስፋታት እዮም ነይሮም። ስለዚ ብፍልስፍና፣ ፍልጠት ግሪካውያን ወይ ኢንተሌክቹዋሊዝም ኣዝዩ ሃይ ዝነበሮ ቦታ እዩ። ስለዚ እቲ ሕልቅነት፣ እቲ ኣብኡ ዘሎ ከመይ ዝኣምሰለ ጽዑቅ ከም ዝነበረ፣ እዛ ማሕበር እዚኣ ድማ ኣብ ቀሊል ቦታ ከም ዘይነበረት ክንርኢ ንኽእል። ንከተማ ንክትቆጻጸር ኣብቲ ከተማ እቲ እንታይ ከም ዝገዝእ ዘሎ ኣቐዲምካ መጽናዕቲ ክትወጽእ ኣለካ። ገለገለ ሰባት እቲ ናታቶም ባህርያት፣ እቲ ናታቶም ኩነታት ስቕ ኢሉ ዝመጸ ኣይኮነን። There is something behind it. ግብሪ ሰዶም፣ ግብሪ ጸልማት፣ ሓጢኣት ኣዝዩ ዓጺቕ ዝኾነሉ፣ ኣብ ማእከል ደጌታት ሲኦል ዘላ ማሕበር እያ። ሳልሳይ፣ ጣዖታውያን ሓወልቲ ኣብ ነፍሲ ወከፍ ቦታ ጽኑዕ ዕርዲ ዘለዋ፣ ሰባት ብሃይማኖት ብጣዖት ዝተኣሰሩ። Paganism is the center of the city. It's like Hong Kong. ዝተፈላለየ ዓድታት እዛ ከተማ እዚኣ ከምዚ ዝኣመሰለ ነገራት ነይርዋ። እቲ ራብዓይ ድማ መናሃሪት ናይ ሸርፊ እያ ነይራ። ኩሉ ብተፈላለየ መንገዲ ብኣ ስለ ዝሓልፍ፣ it's Dubai. So ኣርባዕተ ነገራት ነዛ ከተማ እዚኣ ዝተቖጻጸራ ነገራት ተመልኪትና። ሓደ ዓቢ ዝሙት፣ ግብሪ ጸልማት፣ ሲኦል ዘለዎ ከተማ እዩ። ካልኣይ ፍልስፍና፣ ኢንተሌክቹዋሊዝም። ሳልሳይ ጣዖት፣ ፔጋኒዝም። ራብዓይ ድማ ኤቭሪባዲ፣ ገንዘብ ዝደሊ ዘበለ፣ ሸርፊ ዝደሊ ዘበለ፣ ሸቐጥ ዝደሊ ዘበለ፣ ብኣ እዩ ዝሓልፍ። ነፍሳዊ ኣካላ ከምዚ ይመስል። እቲ ራብዓይ መንፈሳዊ፣ እታ ቤተ ክርስቲያን። ካብተን ሸውዓተ ማሕበራት ዝገርመኩም፣ ኣበር ዘይተረኸባ ቤተ ክርስቲያን ማሕበር ፊላደልፊያ። እዛ ማሕበር እዚኣ ንመርዓዊኣ ከም ተሰለመት መርዓት፣ ብኹሉ መንገዲ ድማ ኣበር ዘይብላ ኮይና ዝማረኸት ማሕበር እያ። ኣብ ማእከል ደጌታት ሲኦል ከላ ክንሳ ግና፣ ኣብ ማእከል ባቢሎን ተተኺላ ከላ፣ ብኹሉ ነገር ቅድስናኣ ቅድስናኣን ድንግልናኣን ዝዓቀበት ማሕበር እያ። ጎይታ ኢየሱስ ክርስቶስ እንታይ ዝገበራ? ዝነኣዳ። ጸልማት ከሎ ክንሱ ግና ደሚቓ ትረኣይ ዝነበረት ማሕበር እያ። ስም እግዚኣብሔር ኣምላኽ ዝተመስገነ ይኹን። እምበኣር ቁጽሪ 1 ካብዚ ቀጺልና ናብቲ ዋና መልእኽትና ክንሓልፍ ይደሊ። ማሕበር ፊላደልፊያ ብዛዕባ እዩ ዝዛረብ ዘሎ። ኣርእስትና እነሆ ሓደ እኳ ክዓጾ ዘይክእል ክፉት ኣፍ ደገ ሂበካ ኣለኹ። ኢየሱስ ጎይታ እዩ። ስለዚ ቁጽሪ 1 እቲ ቅዱስ፣ ምዕራፍ 7 እቲ ቅዱስ ሓቀኛ ምርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓጽው። ብቐዳማይ ነጥብና ክሪኦ ዝደሊ ዘለኹ ጎይታ ኢየሱስ ክርስቶስ ማንነቱን ባህርያቱን የፋልጠና። ኢየሱስ ጎይታ እዩ። እምበኣር እቲ ንሕና ነምልኾ ኣምላኽ ካብቶም ካልኦት መላእኽቲ ፍሉይ ዝገብሮ ቅዱስ እዩ። And he declared that he is holy. ኢየሱስ ጎይታ እዩ። ሰይጣን ዝርዕዶ ካልእ ነገር ኣይኮነን። Because there is no found anything in him and the God we worship, he is only holy. ከምኡ ዝመስል ኣብ ሰማይ የለን እዩ። ንዕኡ ዝደራግ ልዕሊ ሰማይ የለን እዩ። ንኢየሱስ ዝመስል ትሕቲ ምድሪ የለን እዩ። ኣብ ምድሪ ተረኽበን ሓደ በይኑ ቅዱስ ዝኾነ ኣበር ዘይተረኽቦ ሰማይን ምድርን ዝፈጠረ ኢየሱስ ጎይታ እዩ። ማንነቱ ከፋልጥ ከሎ እቲ ቅዱስ ይብል። ቅዱስ ምዃኑ ብመጀመርያ መን ይምስክር መስሎ? ባዕሉ ይምስክር። ጎይታ ኢየሱስ ክርስቶስ ባዕሉ ቅዱስ ምዃኑ ይምስክር። እንታይ ይብል እዚ ቃል ኣምላኽ? ሰይጣን ናባይ መጸ፣ ኣባይ ድማ ሓንቲ እኳ ኣይረኸበን። ናይ ጎይታ ኢየሱስ ክርስቶስ ኣብዚ ምድሪ እዚ ብፍጹም ዓወት፣ absolutely ኣገልግሎቱ ብጽቡቕ ፍጻሜ ክፍጽመሉ ዝኸኣለ ዋና ምኽንያት ጎይታ ኢየሱስ ክርስቶስ እንታይ ገይሩ? ቅድስንኡ ሓልዩ። ኣዳም ኣብ ገነት ዘለዎ ኩሉ ክስእን መጀመርያ ዝሰኣኖ ነገር እንታይ ገይሩ? ቅድስንኡ። Understand the flow of the Holy Spirit. ኦ ሎማዓንቲ ገለገሌኹም ሰባት እግዚኣብሔር ከውፅኣኩም ደልዩ። ምክንያቱም there is a gift of the Holy Spirit. I feel the glory. ሰይጣን ኣጻብዑ ክቕምጥ ኣይከኣለን ኣብ፣ ምክንያቱ ኣብ ኣዳም እቲ ዘለዎ ኩሉ ክስእን ኣዳም መጀመርያ ዝሰኣኖ ቅድስና እዩ። ቅድስንኡ ምስ ሰኣነ ክብሩ ስኢኑ። He lost the glory. ንመጀመርያ ግዜ ኣብ ክብሪ እግዚኣብሔር ውሽጢ ዝነብር ዝነበረ እንታይ ከም ዝኾነ ተረዲኡ ዕርቃኑ ከም ዘሎ። When you lose your purity, when you lose your virginity, you know, it comes emptiness. ሓደ ካብቲ ብመንፈስ ቅዱስ ሓይሊ ክንመላለስ፣ ኣብ ክብሪ እግዚኣብሔር ኣምላኽ ክንመላለስ፣ ኣገልግሎትና ብዓወት ክንፍጽም ዝገብረና nature ባህርያት ቅድስና እዩ። ጎይታ ኢየሱስ ክርስቶስ ከም ሰብ ኣብዛ ምድሪ እዚኣ ክመላለስ ከሎ፣ the same devil, same Satan ንኣዳም እንታይ ዝገበሮ? ክብሩ ዝወሰደ። ክብሩ ጥራይ ኣይኮነን ኮነ። ኣዳም ሓጢኣት ምስ ገበረ፣ ቀዳማይ፣ he lost his virginity, he lost his purity. His purity was an access into the throne of God. ኣብ ቅድሚ እግዚኣብሔር ኣምላኽ ጠጠው ንኽብል ትብዓት ዝኾነ ዝነበረ ቅድስኑ እዩ ነይሩ። Lost ምስ ገበሮ ግና ሽዑ immediately እንታይ ስኢኑ መስለኩም? ክብሩ ስኢኑ፣ ተቐንጢጡ። ሳልሳይ ድማ ምስ እግዚኣብሔር ዝነበሮ relation፣ ርክብ ተቋሪጹ። እቲ ክብሩ፣ ስልጣኑ፣ ሓይሉ ኣብቲ ክብሩ እዩ ነይሩ። እግዚኣብሔር ሰማይ ክፈልጥ፣ ኣጋንንቲ ክፈልጡ፣ ፍጥረት ዘበለ ኩሉ ክፈልጥ፣ እቲ ኣብ ኣምላኽ ዘሎ ኣበይ ይንጸባረቕ ነይሩ? እቲ ክብሪ እግዚኣብሔር ኣምላኽ ኣብ ኣዳም። down. It's a sign. ጀነራል ጀነራል ከም ዝኾነ ትፈልጡ ብምንታይ እዩ? ማዕረጉ እዩ። ዲያብሎስ ድማ ይፈልጥ ነይሩ፣ ይርኢ ነይሩ። The same glory ኣብ ምንታይ ነይሩ? ኣብ ኣዳም። Not the glory we talking. እቲ ኣብ ኣምላኽ ዘሎ ክብሪ፣ ንኣምላኽ ኤስኮርት ዝገብሮ፣ እግዚኣብሔር ምስኡ ዘሎ ክብሪ፣ the Shekinah glory። ክብሪ እግዚኣብሔር ኣብ ማእከልና ኣሎ እዩ። ናይ እግዚኣብሔር ህልውና ኣብ ማእከልና ኣሎ እዩ። ግን እቲ ኣብ ዝፋኑ ዘሎ ክብሪ እግዚኣብሔር ኣምላኽ ንኣምላኽ ጥራይ ዝስዕብ፣ the identity of God and his glory፣ ልብሱን ንዕኡ ንእግዚኣብሔር ኣምላኽ ዝሽፍኖ፣ there is a glory God shared። ስለዚ ሰብ ፍጥረት ኣጋንንት ንኣዳም ክርእዩ ከለዉ፣ they see the same nature that is in God። ሰብ ኣብ ምድርን ኣብ ሰማይ ዘሎ ዝነፍር ዘበለ ክቆጻጸርን ክገዝእን ስልጣን ዝሃቦ ክብሪ። He lost it። ጎይታ ኢየሱስ ክርስቶስ ግን ምልስ ኢሉ እንታይ ይመስለኩም? He did not lost anything። ስለዚ ሰይጣን ናባይ መጻ፣ ኣባይ ግን ሓንቲ ነገር ክረክብ ኣይከኣለን። ጎይታ ኢየሱስ ክርስቶስ ኣብ ራብዓይ ማቴዎስ እንተ ደኣ ተመልኪትኩም፣ ሰይጣን ክመጽእ ከሎ ብሰለስተ መንገዲ ይፈትኖ፣ ብነፍስን ብስጋን ብመንፈስን። ዳሕረይ ግን እንታይ? ሓደ ግዜ ኣሕዋተይ ብቅድስናና ክንፍተን ከለና፣ you stay there። ምክንያቱ an increase is coming። ልክዕ መጨረሻ ጎይታ የሱስ ክርስቶስ ንዲያብሎስ ጽሑፍ እዩ፣ ንኣምላኽ ጥራይ ክትሰግድ፣ ሰይጣን ካባይ ርሓቕ ምስ በሎ፣ እንታይ ይብል ቃል ኣምላኽ? ንጎይታ የሱስ ክርስቶስ ዘጸናንዕዎን ዝድግፍዎን መላእኽቲ መጹ። What do you see? The sense of heaven, the increase of the anointing። ካብኡ ክትስእ ከሎ ጎይታ የሱስ ክርስቶስ፣ he is already come somewhere። ሎማዓንቲ እግዚኣብሔር ኣምላኽ ካብ ዘለኻ ይኸልዕለካ እዩ። ሎማዓንቲ እግዚኣብሔር ኣምላኽ ኣብ ልዕሌኻ ጣቓ ዝኾነ፣ ኣብ ልዕሌኻ ሰይጣን ዝቐመጦ እግዚኣብሔር ኣምላኽ ክብትኖ እዩ። ኣጻብዕ እግዚኣብሔር ኣምላኽ ኣብ ልዕሌኻ ኣላ። ኢድ እግዚኣብሔር ኣምላኽ ኣብ ልዕሌኻ ኣላ። ክብሪ እግዚኣብሔር ኣምላኽ ኣብ ልዕሌኻ ኣላ። ኢየሱስ ጎይታ እዩ። ስለዚ ቃል ኣምላኽ እንታይ? ጎይታ ኢየሱስ ክርስቶስ እንታይ ኢሉ ሲ? ሰይጣን ናባይ መጸ፣ ኣባይ ግና ሓንቲ ኣይረኸበን። እቲ ካልኣይ ድማ መን መስለኩም ዝመስከረሉ? ኣጋንንቲ። ንስኻ ቅዱስ ወዲ ኣምላኽ ምዃንካ ንፈልጥ ኣለና። ብዘይ ግዜ ድዮም? They know one thing። ብዛዕባ ጎይታ ኢየሱስ ክርስቶስ ዝፈልጦ ነገር ጥራይ ኣሎ ኮይኑ ቅዱስ ምዃኑ እዩ። ኢየሱስ ጎይታ እዩ። ኣምላኽና ቅዱስ እዩ። ኣጋንንቲ ከይተረፉ ቅድስንኡ ይምስክሩ። ሳልሳይ ድማ ቅድስንኡ ዝመስከረ መን ከም ዝኾነ ትፈልጡ ዲኹም? ጲላጦስ። ሰባት ይምስክሩ። ጲላጦስ እንታይ ኢሉ ሲ? ኣብ ልዕሊ እዚ ንጹህ ደም፣ is holy፣ ኢደይ ኣየንብርን፣ ግደ ድማ የብለይን ኢሉ ሲ ኢዱ ሓጸበ ይብል። ራብዓይ ድማ ቅዱስ ምዃኑ ዝምስክሩ መን? መላእኽቲ። እንታይ ኢሎም ንማርያም? ሉቃስ ምዕራፍ 1 ቁጽሪ 35፣ ስለዚ ኸዓ እቲ ዝውለድ ቅዱስ እዩ፣ ወዲ ኣምላኽ ድማ ክበሃል እዩ። ኣብ ሰማይ መላእኽቲ እግዚኣብሔር ኣምላኽ ቅዱስ ምዃኑ እንታይ ገብሩ? ይምስክሩ። ኢሳያስ ምዕራፍ 6 ሓደ ነገር ንምልከት። ኣሕዋተይ፣ ሎማዓንቲ ዝልወጥ ነገር ኣሎ እዩ። ኣምላኽና ቅዱስ እዩ። ኢየሱስ ጎይታ እዩ። ስሙ ይባረክ። ቃል ኣምላኽ እንታይ ይብል? ኢሳያስ ድማ በታ መዓልቲ ዑዛ ዝሞተላ ሰማይ ተኸፊቱ፣ እግዚኣብሔር ኣብ ዝፋኑ፣ ዘፈር ልብሱ ድማ ነቲ ቤት መቕደስ መሊእዎ ረኣኹ እዩ። It's amazing። ሓደ ሓደ ግዜ ኣሕዋተይ፣ ኣብ ህይወትና ውሽጢ ሰማይ ተኸፊቱ ናይ እግዚኣብሔር ክብሪ ክግለጽ ሓደ ነገር ክመውት ኣለዎ። የዒንትና ዝተቆጻጸረ፣ ህይወትና ዝተቆጻጸረ ሎማዓንቲ ኣሕዋተይ ይቀንጠጥ። ትማሊ መጋረጃ ተቐንጢጡ ኢልና፣ ሃሌሉያ። ሰማይ ከይኽፈት፣ ኣብ ሰማይ ዘሎ ክብሪ እግዚኣብሔር ከይንርኢ መጋረጃ ዝኾነ ዘበለ ኩሉ ይቀንጠጥ። ኢሳያስ ኣብ ሰማይ ዝርኢ ዘሎ ሱራፌል፣ መንገፍገፍ ድማ ሽዱሽተ መንገፍገፍ ተዋሂብዎም። ብኽልተ ገጾም ይሽፍኑ፣ ብኽልተ ኸኒ ኣእጋሮም፣ ብኽልተ ግና ይነፍሩ። What does it show? እግዚኣብሔር ቅዱስ እዩ። መላእኽቲ እኳ ደፊሮም ክርእይዎ ይከኣሉ። Absolutely reverence። እግዚኣብሔር ቅዱስ እዩ፣ ዝፍራሕ ኣምላኽ እዩ። ኣእጋሮም ድማኒ እግዚኣብሔር ንሙሴ እንታይ ኢሉ? ጠጠው ኢልካሉ ዘለኻ ቦታስ ቅዱስ እዩ እሞኒ ሰንደልካ ኣውፅኣዮ። It's holy። ብኽልተ ግን እንታይ ይገብሩ ነይሮም? ይነፍሩ። ብኽልተ ዝተዋሃቦም ሽዱሽተ መንገፍገፍ እዩ። And mostly እቲ ናታቶም ህያብ ንምንታይ ኮይኑ መስለኩም? To the reverence of God። ብኽልተ ጥራይ የገልግሉ ነይሮም። ሎሚ ድማ ኣሕዋተይ እግዚኣብሔር ኣምላኽ እንተ ደኣ ብቅድስና ተመላሊስና ሲ we are serving him more than anything else። ናይ መድረኽ ኣገልግሎት ኣይኮነን ዝደሊ ዘሎ እግዚኣብሔር ኣምላኽ። Let us shine like a sun። ምድማቕና ከም ፀሓይ ይኹን፣ ምፅባቕና ከም ወርሒ ይኹን፣ ምትንሳእና ድማ ከም ሰራዊት ይኹን። ሓደ ነገር እዛ ከተማ እዚኣ ክንወርሳ እንተ ኮይና ዲያብሎስ ዘይደልዮ ነገር እንተ ኣሎ ኮይኑ ኣብ ቅድሚ እግዚኣብሔር ኣብ ቅድሚ ሰይጣን ብቅድስና ክንመላለስ እዩ። ኢሳያስ ድማ ኣብ ሰማይ ሰማይ ተኸፊቱስ ኣብ ሰማይ ድማ ዝረኣዮ እንታይ ይመስለኩም? መላእኽቲ ሰማያት ንሓድሕዶም ድማ እንታይ ኢሎም ይቀባበሉ ነይሮም? እግዚኣብሔር ቅዱስ እዩ። እስቲ ኩላና እግዚኣብሔር ቅዱስ እዩ። ኩላና ቅዱስ። እስቲ በዚ ዘለኹም ሰባት ቅዱስ በልዮ። ነዞም ኣሕዋተይ ንገርዎም እዮም። ተቐቢልኩም ድማ ንስኻትኩም ቅዱስ በልዮ። እዚኣቶም ድማ ተቐቢልኩም ድማ ኢሳያስ ዝረኣዮ from one side the angels እንታይ ይብሉ? ናብዚ ዘሎ ሳይድ እግዚኣብሔር እንታይ እዩ? ንሳቶም ድማ ተቐቢሎም ከዓ እንታይ እዮም ድማ ተመሊሶም ዝብሉ? እግዚኣብሔር እንታይ እዩ? ድሓር ማንሲ ቅዱስ ኢሎም ሰገዱ እዩ። ምልስ ኢሎም ክርእይዎ ከለዉ እግዚኣብሔር ኣብ ክብሩ ሕጂ እውን ኣይተለወጠን። ኣምላኽና እንታይ እዩ? ሰጊዶም ክምለሱ ከለዉ ንኣምላኽ ይጥምትዎ፣ ንምዘፋኑ ክርእዩ ከለዉ God never change. He's still God and he's still holy። ስለዚ እንታይ ገብሩ መስለኩም? ንእግዚኣብሔር ኣምላኽ እንታይ ኢሎም ሰግድሉ? የሕዋተይ እስቲ ኩላና ቅዱስ፣ ሕጂ እውን ቅዱስ፣ ሕጂ እውን ቅዱስ፣ ሕጂ እውን ቅዱስ። The greatest power ስርዓት ኣይኮነን፣ ሃይማኖት ኣይኮነን። የሕዋተይ እግዚኣብሔር ኣብ ማእከልና ክሰርሕ፣ ሓይሊ ጸልማት ክበታተን፣ ዲያብሎስ ዘቃጽሎ ሓይሊ እግዚኣብሔር ቅዱስ ስለ ዝኾነ እዩ። ንኢሳይያስ ኣገልግሎቱ ዝለወጠ ነገር እንተ ኣሎ ኮይኑ is the knowledge that God is holy። ክልተ ነገራት ህይወቱ ለዊጥዎ። ስጋዕ ሻድሻይ ምዕራፍ እንታይ ገይሩ? የገልግል ነይሩ። ግና የዒንቱ ግን እግዚኣብሔር ኣይረኣየት። ከይረኣኻን ከይሰማዕኻን ምግልጋል ኣለ። But when we see his glory and hear፣ ምስ ሰማዕና ምስ ረኣና ተታሊና ንልወጥ። ኣሜን። ሎማዓንቲ ድማ የዒንትኻ ክኸፈት። ኣሜን። ንእግዚኣብሔር ብኽብሩ ክትርእዮ ኢኻ። ኣሜን። ንእግዚኣብሔር ኣምላኽ እንሆ ኣብኡ ዘሎ ቅድስና ክትፈልጥ ኢኻ። ሎሚ ለውጢ ኣብ ህይወትካ ውሽጢ ክኸውን እዩ። ዝኣመነ ኣሜን፣ ኣሜን፣ ኣሜን። እግዚኣብሔር እንታይ እዩ? ኢየሱስ ክርስቶስ ድማ he say እቲ ቅዱስ ኢሉ ማንነቱ የፈልጥ። ምክንያቱም ሲ ኣብኡ ኣበር የለን እዩ፣ ሕልንኡ ዝወቕሶ የለን እዩ። ብኩሉ ሓሊፉ ተፈቲኑ ሓንቲ ኣበር ዘይተረኽቦ እቲ ቅዱስ። ሃሌሉያ። እቲ ቅዱስ። ኢሳያስ እንታይ ይብል? ወይለ፣ ወይለ። ኣቐዲሙ እኮ ወይለ ኣይበለን። ሎሚ ግን ኣሕዋተይ፣ ዋ፣ ኣዌርነስ፣ ምርዳእ፣ ምስትውዓል ናባና ክመጽእ እዩ። ወይለ። ለካስ ብሃይማኖት እዩ። ለካስ ብስርዓት እዩ። ለካስ ክትሰብኽ ትኽእል ኢኻ፣ ክትንበይ ትኽእል ኢኻ፣ ክትዝምር ትኽእል ኢኻ። Still there is a production. Still there is a manifestation. ግና ኸኒ there is nothing like it. ኣምላኽ ቅዱስ ምዃኑ ፈሊጥካ፣ ክብሪ እግዚኣብሔር ኣምላኽ ተገሊጽልካ። There are some people who can minister under the glory, but they go home, they live under the flesh. But are there some, ሎሚ ግን ኣሕዋተይ፣ ክብሪ እግዚኣብሔር ኣምላኽ ኣብዚ ጥራይ ዘይኮነስ ኣብ ቤትና ተሸኪምና ክንከይድ። ክንኣቱ ከለና ኣብ ቤትና ክግለጽ እዩ። ሓይሊ ጸልማት ክበታተን እዩ። Nothing will stop you. ገለገለ ሰባት ኮኒ there is a difference between ministering under the glory, under the anointing, and it's a difference to move under the strength of the anointing. ብቕብኣት እግዚኣብሔር ብኽብሪ ምምልላስ። ሓደ ሰባኻይ እንታይ ኢሉ ሲ፣ he was moving፣ ናይ እግዚኣብሔር ክብሪ ኣብ ልዕሊ መፅዩ፣ and it was so strong፣ ሰባት ብእግሮም ጠጠው ክብሉ ይከኣሉ። ኣብ ገዝኡ ዘላ ሰበይቱ she know nothing about it. ድሕሪ እቲ ከምኡ ዝኣምሰለ ክብሪ ናብ ቤቱ ክኸይድ ከሎ፣ usually "Honey, welcome" ኢላ ክስሞ ክትመፅእ ከላ she cannot stand on her feet። ሰመመመ ኢላ እንድሕር ትብል፣ ወይ ለይቲ ክብሪ ስዒብኒ ድዩ ኢልዋ። ሎሚ ድማ ናይ ኣሕዋተይ "Honey" ኢሉ ክስዕመኪ ዝመፅእ ሰብኣይ he's gone because the glory። ኢየሱስ ጎይታ እዩ። ጽባሕ ናብ ስራሕ ክትኸዱ ከለኹም ስራሕ ወሃቢኹም ክእዘኩም ኢሉ ከምዚ ክመጽእ ከሎ ሲ the power of God, the glory will come and he will be on his face. ካትሪን ኩልመን ኣብ ሓደ ቦታ ከተገልግል ከላ ክብሪ እግዚኣብሔር ብሓይሊ ወሪዱ። ዳሕሪ ኣብቲ ዘለቶ ሆቴል ሰባት ፈሊጦም ኣብቲ ነቲ ማዕጾ ጃም ገይሮሞ። ስለዚ ሰባት ብክሽነ ክሕልፍዋ ነይሮም። ዝፈልጥዎ ነገር ዘይብሎም ኣብ ክሽነ ጸብሖም ዘኹሱ ዘለዉ ሰባት ንሳ ትሓልፍ ከላ everybody just go absolutely under the power of God, down on their face. They don't have to know. ንስኻ ትሓልፍ ከለኻ እግዚኣብሔር ምሳኻ ክሓልፍ እዩ። ንስኻ ትኣቱ ከለኻ ክብሪ እግዚኣብሔር ክኣቱ እዩ። ሓይሊ ጸልማት ክበታተን እዩ። ኢየሱስ ጎይታ እዩ። የይ! ሎማዓንቲ ዝልውጥ ነገር መጺኡ ኣሎ። ኢየሱስ ጎይታ እዩ። ኢየሱስ ቅዱስ እዩ። ንስኻትኩም ደግሞ it is not just anybody. God is holy. ኣሕዋተይ፣ ጽድቂ ዝጸምእ ብፁዕ ይብል። ሃሌሉያ። ሎማዓንቲ ኣሕዋተይ ካብዚ ክትከዱ ከለኹም፣ ሃሌሉያ፣ ኣብ ውሽጥኩም ዝቀጻጸል ነገር እንተ ደኣ ኣሎ ኮይኑ፣ God, I want to be changed. እግዚኣብሔር ይመስገን። Everything is gonna change. ኢሳይያስ ዝለወጦ ነገር እንተ ደኣ ኣሎ ኮይኑ ዝሰምዖን ዝረኣየን እዩ። ዝረኣዮ ክብሪ እግዚኣብሔር እዩ፣ ዝሰምዖ ድማ ባህርያት እግዚኣብሔር እዩ። እንታይ እዩ? እግዚኣብሔር እንታይ እዩ? እስቲ እንደገና እንታይ እዩ? እንታይ እዩ? እንታይ እዩ? Come on፣ ነዚ ጎይታ ብዕልልታን ጣቕዒትን። ኢየሱስ ጎይታ እዩ። ኢየሱስ ጎይታ እዩ። Now listen, when we understand, even the nature will understand. እንታይ ድዚ ልዳት ሰማያት ድማ ኣንቀጥቀጠ ይብል። ኣብዚ ከተማ እዚ ሰልጢኑ ዘሎ፣ I don't know what the solical nature of this city is፣ ግን I understand። ሎሚ ኣብ ነፍሲ ወከፍ ናይ ገዛእ ርእሱ ሕልቅነት ኣሎ እዩ። ነዛ ከተማ እዚኣ ተቆጻጺርዋ ዘሎ ናይ ሶዶማይት መንፈስ፣ ነዛ ከተማ እዚኣ ተቆጻጺርዋ ዘሎ ናይ materialism, humanistic, all the socialistic mentality፣ ነዛ ከተማ እዚኣ ተቆጻጺርዋ ዘሎ materialism, anything፣ እዛ ከተማ እዚኣ ተቆጻጺርዋ ዘሎ ሓይሊ ጸልማት እግዚኣብሔር ከም ቅድስኑ ምስ ተገለጸ ግና ክነቓነቕ እዩ። It will shake off. It will crumble. ኢየሱስ ጎይታ እዩ። ድምፂ መላእኽቲ ድማ ሲ ልዳውቲ እንታይ ገበረ? ኣንቀጥቀጠ ይብል። ኢሳያስ ሽዑ ናብ ርእሱ መሊሱ እንታይ ሲ፣ ወይለይ፣ የዒንተይ ንንጉስ ሪኣቶ እያ እሞኒ ጠፋእኩ። እንታይ ምስለኩም? The first thing he confessed is that what came out of his mouth. ሎማዓንቲ ኣሕዋተይ፣ እግዚኣብሔር ይፈውሰና። እግዚኣብሔር ይፈውሰና። እንታይ ሲ I've been part of a sin። ሰባት ዝዛረቦ ነገራት ኣለ፣ ኣነ እውን ሰሚዐ፣ ከምቲ ንሳቶም ዝተዛረቦ I'm polluted። ሎማዓንቲ ገለገሊኹም ሰባት you are gonna come። እግዚኣብሔር ከናፍረይ ቀፊር ግበረና። መልሓሰይ እግዚኣብሔር ሎማዓንቲ ቀድሶ። እግዚኣብሔር ኢሎ I am done። እግዚኣብሔር ኣምላኽ ወይለይ ተፋኩ። ሓድሽ ምዕራፍ መፅእ። ንኣምላኽ ብቅድስንኡ ምስ ረኣኻዮ ሓድሽ ምዕራፍ ክመፅእ እዩ። ህይወትካ ዝልውጥ ነገር ክመፅእ እዩ። ኣገልግሎትካ ዝልውጥ ነገር ክመፅእ እዩ። One step ሎማዓንቲ ኣሕዋተይ። I've come here። ምክንያቱ እግዚኣብሔር I believe ሰብ ዘይረኣዮ ነገር ኣዳልየኩም ኣሎ። ኢየሱስ ጎይታ። ዓብይን መስተንክርን ኣብ ደገ ተኸፊቱ ኣሎ እዩ። ኢየሱስ ጎይታ እዩ። ቃል ኣምላኽ እንታይ ይመስለኩም? እግዚኣብሔር ከም ብሓድሽ ሕቶ ሓቲቱ፣ መን ክኸደልና እዩ? Whom shall we send? Who shall go? There is a cry. ሎሚ እግዚኣብሔር ኣምላኽ he needs a people። ንኣምላኽ ብኽብሩ ዝረኣዩ ብባህርያቱን ዝፈልጥዎ ኣገልገልቲ ዝኸዱ ይኮነን እግዚኣብሔር ዝደሊ ዘሎ። ኣብ መን እዩ? ግን እግዚኣብሔር ኣምላኽ ግና a new reformation, a new standard፣ ከም ብሓድሽ ኣገልግሎትና ዝልውጥ፣ ማንነትና ዝልውጥ እግዚኣብሔር እንታይ ኢሉ? መን ክኸደልና ኢሉ? ሽዑ ግን ኢሳያስ I will go። ሕጂ ግና ከምቲ ዝሓለፈ ኣይኮነን ኢሉ። I will ኢሉ። እግዚኣብሔር ከዓ ካብ ሰማይ እንታይ ለኣኸ ይብል? እንታይ ልኢኹ? ሓዊ። ሓዊ መንፈስ ቅዱስ። ራውና ሓፍ ኣቢልና ሎማዓንቲ ጎይታ ንበል ኢና። ጎይታ ሎማዓንቲ እኒሀ ኣለኹ ንበል ኢና። ህይወተይ ዝልውጥ ነገር፣ እግዚኣብሔር ኣእምሮይ ዝልውጥ ነገር፣ ናብራይ ዝልውጥ ነገር፣ ኣገልግሎተይ ዝልውጥ ነገር። God, I need። ዕዳውካ የድልየኒ ኣለዎ። ዕዳውካ የድልየኒ ኣለዎ ጎይታ። Isaiah responded in a new way. I need you, God. እግዚኣብሔር ሎማዓንቲ መፂኡ ኣሎ። እግዚኣብሔር ሎማዓንቲ መፂኡ ኣሎ ብኽብሩ። እግዚኣብሔር ይደልየካ ኣሎ። እግዚኣብሔር When that calling came, ኢሳያስ ተረዲእዎ። ድሕሪ ሕጂ ዘሎ ኣገልግሎትካ ብቅድስና ክኸውን እዩ። ሰይጣን ዘበላሸዎ እግዚኣብሔር ከጸብቖ እዩ። እግዚኣብሔር ሎማዓንቲ ሓድሽ ነገር ክገብር እዩ። ሃሌሉያ። Right now፣ ቅድሚ ምቕጻል ናብቲ ካልኣይ ነጥበይ፣ ነፍሲ ወከፍና ሎማዓንቲ ምዕራፍና ዝልወጠሉ ነገር እግዚኣብሔር ኣምላኽ ከም ኢሳያስ እግዚኣብሔር ኣሎ ኮይና፣ ኩላና ኢድና ኣብ ርእስና ቀሚጥና፣ ጎይታ ሎማዓንቲ ህይወተይ ለውጦ፣ ቅዱስ ምዃንካ ይእመን ኣለኹ፣ ይርኢ ኣለኹ። ከናፍረይ ብሓዊ ቅብኣዮ። ኣእምሮይ ላሰሬትድ ዝኾነ ዝተረፈ ኣብቲ ናተይ ፋይል ዘሎ ሕማቕ ዝኾነ ስእልታት፣ ሕማቕ ዝኾነ ሓሳብ፣ ስጋዊ ዝኾነ፣ ምድራዊ ዝኾነ ይቃጸል። ሓዊ መንፈስ ቅዱስ የቃጽሎ። ሰይፊ እግዚኣብሔር ይቆራርጾ። ሕድሳት ይኹነልካ። ንኢሳያስ ዝሓደሰ ኣምላኽ ይሓድስካ። ኢየሱስ ጎይታ እዩ። ብስም ኢየሱስ እግዚኣብሔር ይሓድስኩም። ዎ፣ ከማን ነዚ ጎይታ ዝኽብርና ኮይና ብዕልታ። ማንነቱ ከፈላልጥ ከሎ ድማ ካልኣይ እቲ ሓቀኛ ይብል። ኣብቲ እንግሊሽ the faithful one። ክልቲኡ ዘኸይድ እዩ። He is just and faithful to bring that which he has promised. ኣምላኽና እሙን እዩ። እግዚኣብሔር እሙን እዩ። ገለገሊኦም ሰባት ኣብዚ ምድሪ እዚ ፍትሒ ይረኸብኩም። ገለገለ ነገራት ዝተዓመፅኩሞ ነገራት ኣሎ እዩ። ገለገለ ነገራት ፍርዲ ዝቐነነኩም ሰባት ኣለኹ እዮም። Unfair ትብልዎ ነገራት ኣሎ እዩ። ግና እቲ ሓቀኛ ብግዜኡ ክመጽእ እዩ። እቲ ፍትሒ ዝገብር ኣምላኽ ክመጽእ እዩ። ነገራትኩም ዝተበላሸወኩም ነገራት ከቕንዕ ክመጽእ እዩ። ኣምላኽ ንሱ ሓቀኛ ቅኑዕ ኣምላኽ እዩ። ኢየሱስ ጎይታ እዩ። By the end of the day፣ Hallelujah. You've been crying because some people have used you and throw you as if you have got nothing. You were a joy to them in the needy and greedy days. ግና ነገራት ኩሉ ምስ ተወድአ፣ feel like an Agar. ኣጋር ብግዚኡ ኣብ ቤት ኣብርሃም ታኮ ተዋሂባ፣ ታኮ ኣብሊሓ እመቤተይ ኮይና ነገር ተለዊጡ ነይሩ። Because she was the joy of their house. ዘይብሎም ነገር ስለ ዘምፀት ተፈታዊትን ተደላይትን እያ ነይራ። እስማኤል ክመፅእ ከሎ ኣብርሃም ወግዒ ረኺቡ ወድለኒ ኢሉ እሕ እንዳበለ ኸይድ ነይሩ። ሳራ እውን at least። ግና ይስሐቅ መፅኡ። ይስሐቅ ምስ መፅኡ ነገር ኩሉ ተበላሸ። ገለገለና ሰባት we've been exchanged. ሓደ ሓደ ነገራት ኣለዉ ኣብ ህይወትና ውሽጢ fair ኣይኮነን። God, how come እትብሎ ነገራት ኣሎ እዩ። እቲ ሓቀኛ፣ እቲ እሙን፣ እቲ ጻድቕ ብሰዓቱን ብግዚኡን ነገራት ከደላድል ኣብ ህይወትካ ክመጽእ። ዝወደቐ ከልዕል መጺኡ ኣሎ እዩ። ሓመኹሽቲ ዝኾነ ነገራት እንደገና ከተንትዕ መጺኡ ኣሎ እዩ። ካብ ኢድካ ዝወደቐ ነገር ክምልስ መጺኡ ኣሎ እዩ። Unfair. I think ኣጋር ክትከይድ ከላ ዝበለቶ ቃል ኣሎ፣ unfair. God is not, it's not fair. እዚ ነገር እዚ ክኸውን ኣይግብኦን እዩ። ኣብርሃም ትባርኾ ንሳራ ከምዚ ትገብር፣ ኣነ ዝገበርኮ ነገር የለን እዩ። At times, you know, ባዕላቶም እዚ ኩሉ ነገር ገይሮም ኣብ ዘብፂሖም፣ ሕጂ ድማ ንሞት ንጥፋት ንበረኻ ደርብዮምኒ። ማይ የላ፣ ምድረ ጻምእ፣ ምድረ በዳ፣ ምንም ነገር ኣብ ዘይብሉ፣ there's only agony. ኣብ ምድረ በዳ ድምፂ እሽማኤል ተሰሚዑ። ንሱ ክመውት ንሳ ከስዕብ፣ nothing. The last word to die, I think it came out of our mouth. Unfair. Unfair. ኣብርሃም ድሕሪ ዕጹው ማዕጾ ሽምዓ ተወሊዑ፣ ጨና ተነስኒሱ፣ ሰቲ ተገይሩ። It was the most lovely and romantic time, but soon was forgotten. ገለ ገሊኦም ሰባት፣ there is times ንድሕሪኦም ምልስ ኢልኩም ትርእይዎ ከለኹም፣ someone stepped on you. ብኣኻትኩም ገይሮም ናብ ክብሪ ዝተሳገሩ ሰባት ኣለዉ። ንስኻትኩም behind። ገለ ገለ ነገራት you just gave your life but never get anything. ንዝገበርኩምዎ ነገራት misunderstood ዝኾንኩም ሰባት፣ misused። ግና ኸ እንታይ ብከላም ዝራኹም ሲ the last hour, the last few second. ዋው፣ እግዚኣብሔር ኣምላኽ ስሙ ይባረኽ። ነገራት ዝልውጥ ኣምላኽ ኣሎ። Few second ንእግዚኣብሔር ሲ don't you ever ስጋዕ መወዳእታ እግዚኣብሔር ኣምላኽ ዝግለጸሉ ሰዓት ኣይትፈልጥን ኢኻ። Even if it seems it's tickling the last second, wait፣ እግዚኣብሔር ኣምላኽ ሰማይ ከፊቱ ክግለጽ እዩ። ኣብ ማእከል nowhere፣ ኣብ ምድረ በዳ ቅድሚ ሕጂ ሰሚዓቶ ዘይትፈልጥ ድምፂ ኣጋር ሰሚዓ። ኣጋር፣ look! ዋው፣ ሎማዓንቲ እግዚኣብሔር ከሳግረካ መጺኡ ኣሎ እዩ። Unfair to fair ከልውጥ መጺኡ ኣሎ እዩ። ነገራትካ ክገልብጦ መጺኡ ኣሎ እዩ። ኣብ ማእከል nowhere ሰብ ዝሃበካ፣ ኣብርሃም ዝሃበ ኣብ ኣጉል ቦታ ተወዲኡ፣ ሓርቢ ተወዲኡ፣ ማይ ተወዲኡ፣ ክትመውት ክትጽበ ከላ ግን ሰማይ ተኸፊቱ። ሎማዓንቲ ኣብ ልዕለኻ ሰማይ ክኸፈት እዩ። ሓድሽ ምግላጽ ክመጽእ እዩ። ሃሌሉያ። ሰሚዕካዮ ዘይትፈልጥ ድምፂ ክመጽእ እዩ። ሃሌሉያ። ኣጋር፣ I've got a plan for you. I am just and faithful to bring that which I have promised. Ishmael ዘርኢ ኣብርሃም እዩ። He's part of the covenant. ስለዚ ኣይትሞትን ኢኺ፣ ኣይመውትን እዩ። ዋው፣ ተረኣየሲ እግዚኣብሔር ከውሒ ጨዲዱ፣ ማይ ኣንቲዑ፣ ሰብ ዝሃባ ኣብ ኣጉል ቦታ እዩ ተወዲኡ። ሎማዓንቲ ሰብ ዝበለኩም፣ ሰብ ዝሃበኩም ነገር ኣብ ኣጉል ቦታ እዩ ዝውዳእ። እግዚኣብሔር ግና ዝገብሮ ነገር ኣሎ እዩ። ኣምላኽካ ግና ከሳግረካ እዩ። ሓቀኛ፣ እሙንን ጻድቕን ዝኾነ ኣምላኽ። ማንነቱ እኮ እዩ ዘፋልጥ ዘሎ። I am just. Yes. ተጎዳእካሉ ነገራት ኣሎ እዩ። ዝበኸኻሉ ነገራት ኣሎ እዩ። Abuse ዝኾንካሉ ነገር ኣሎ እዩ። ንኹሉ ግና ኩልና ደሚሩ እግዚኣብሔር ኣምላኽ ከሳግረካ መጺኡ ኣሎ። ከውሒ ጨዲዱ ከሳግረካ እዩ። ጎቦታት ኣናዊጹ ከሳግረካ እዩ። እግዚኣብሔር ኣምላኽ ሰብ ክገብሮ ዘይክእል ነገር ገይሩ ከሳግረካ እዩ። ናይ ሰብ ህያብ ኣብ ኣጉል ቦታ ክተርፍ እዩ። ናይ እግዚኣብሔር ህያብ ግና ዘይሳገር ጎቦ ከሳግረካ እዩ። ዘይሕለፍ ሜዳ ከሕልፈካ እዩ። ዘይሕለፍ ጸልማት ከሳግረካ እዩ። ከማን ነዚ ጎይታ እዚ ብዕለት ኢየሱስ ጎይታ እዩ። ገለገሊኦም ሰባት እግዚኣብሔር መጺልኩም ኣሎ እዩ ይብል ኣሎ። እግዚኣብሔር ኣምላኽ መጺእ ኣለኹ። ስጉምታ ክቕንዖ መጺእ ኣለኹ እየ። የዒንታ ክብርሆ መጺእ ኣለኹ እየ። መገድኻ ክጸብቖ መጺእ ኣለኹ እየ። ሰይጣን ዘበላሸዎ ክጸብቖ መጺእ ኣለኹ እየ። ኩነታት ዘበላሸዎ ክጸብቖ መጺእ ኣለኹ እየ። My time is now. ኢየሱስ ጎይታ እዩ። ኣጋር ተረኣየት። ኣቤት እግዚኣብሔር ዝህቦ ነገር የሳግር እዩ። ናይ ኣብርሃም ነገር ኣብ ኣጉል ቦታ ተወዲኡ። ናይ ሰብ ነገር፣ ናይ እግዚኣብሔር ግና ንዘለኣለም። ዘይሕለፍ ጎቦ ከሳግረኩም እዩ። ሎማዓንቲ ተስፋታት ሒዝኩም ክትሳገሩ ኢኹም። ካብ ጸልማት ዘውፅእ ኣምላኽ መጺኡ ኣሎ እዩ። ኣብ ልዕሊ ተመንን ዕንቅርቢትን ዘኽይድ እግዚኣብሔር መጺኡ ኣሎ እዩ። ኣብ ልዕሊ ሓይሊ ጸልማት ዘኽይድ ኣምላኽ ኣሎ እዩ። ኢየሱስ ጎይታ እዩ። ኣጋር ርኢ ተበለሲ out of nowhere ማይ ነትዓላ። ዋው፣ ኢየሱስ ጎይታ እዩ። ማይ ሰትያ፣ እንደገና ተበራቢራ። ናይ ኣብርሃም ነገር ኣብ ኣጉል ቦታ ጥፊእዋ ነይሩ፣ ናይ እግዚኣብሔር ግና ኣሳጊርዋ። ሎማዓንቲ ኣሕዋተይ ንገሮ፣ ነቲ ጎንኹም ዘሎ ንገሮ ኢኹም። ናትካ ኣምላኽ ኣይፈልጥን፣ ናተይ ኣምላኽ ግና ሰማይ ጸኒሑ ዝመጽእ ኣምላኽ። ናተይ ኣምላኽ ግና፣ don't tell me that God can't. ሰባት እኮ ኣምላኽ ብዙሕ ግዜ እኮ ናይ እግዚኣብሔር፣ ናተይ ኣምላኽ ግና እንድዒ፣ ናትካ ኣምላኽ፣ I don't, but my God. ከውሒ ጨዲዱ ማይ ኣንቲዑ ዘሳግር ኣምላኽ። ባሕሪ ዘሳግር ኣምላኽ እዩ። ጎቦታት ዘሳግር ኣምላኽ እዩ። ኢየሱስ ጎይታ እዩ። እቲ ሓቀኛን እሙን ዝኾነ፣ ጻድቕ ዝኾነ፣ ቅዱስ ዝኾነ ኣምላኽ። I think ምስክርነት ክህሉ እዩ ኣብ ሰማይ። ምስክርነት ግዜ ክህልወና እዩ። I think ኢለ ማለት ኢንተርኔት እዚ ብምንታይ ደኣ ክንውድኦ? At least there has to be some kind of service. I can see ኤልያስ በትሪ ሒዙ I have a testimony ክብል ከሎ፣ ሙሴ ድማ ንባሕሪ ኤርትራ ክኽፈል ከሎ፣ I'm gonna tell you, I was so nervous until God intervened and he divided the sea and we were. ኣጋር ድማ ክትመጽእ እያ። I have a testimony. Wow. In fact, ስብከት ኣለኒ ናይ ኣጋር። እንታይ ከም ዝኾነ ኣብ ስቴት ፈሊኦም ኣብ ቴሌቪዥን one of the most popular ናይ ምድረ በዳ ዓርከይ። ናይ ምድረ በዳ ዓርከይ። I have a friend. I'm telling you, ሰብ ኣብ ዘይብሉ ዝመጽእ። Unfair ኣብ ዝኾነሉ ዘሎ fair ዝገብር። ዘይኸውን ነገር ክገብር ዝከኣሎ ኣምላኽ። ክነግረኩም ምስክርነት፣ I don't hear anybody ከምዚ ናተይ ምስክርነት ዘለዎ ሰብ ስጋብ ሕጂ የለን እዩ። ኣነ ግና ሞይተ ክበሃል ከሎ፣ ጠፊአ ክበሃል ከሎ፣ ኣብርሃም, you remember that day? ክመውት ክህሉ ዘይትፈልጠሉ፣ ኣምላኸይ ግና ሰማይ ጨኒሑ መጽእ። ባሕሪ ጎቦ ኣሳጊርኒ። Yes፣ ምድረ በዳ ኣሳጊርኒ። ከውሒ ጨኒኑ ማይ ኣንቲዑ ብህይወት ዘንበረኒ። I know። ሃሌሉያ። Come on፣ ነዚ ጎይታ ዘብርና ሃቦና። ኢየሱስ፣ ኢየሱስ ጎይታ እዩ። ዋው። ስሙ ይባረክ። ስሙ ይባረክ። ቅዱስን ሓቀኛን። ቀጺሉ ድማ ምርሖ ዳዊት ዘለዎ። መጀመርያ ማንነቱ ፋሊጥና። It's very important። መጀመርያ እኮ ንሰብ ኣብ ሓደ ነገር፣ ናብ ሓደ ነገር ወይ ኣብ ካምፓኒ ድዩ ኣብ ገለ ነገር ተብሎ፣ you know፣ ቅድሚ ክእለቱ ማንነቱ። ስለዚ ጎይታ ኢየሱስ ክርስቶስ he clearly described ማንነቱ። መን እዩ? ንገር፣ እንታ መን እዩ? ቅዱስን ሓቀኛን ኣምላኽ። ሕጂ ድማ ብኻልኣይ እንታይ እዩ ዘፋልጠና? ሓይሉ። እንታይ ክገብር ከም ዝኽእል ስልጣኑ። እንታይ እዩ? ምርሖ ዳዊት ዘለዎ። ምርሖ ዳዊት ስልጣኑ። እዚ ትንቢታዊ መፈጸምታ እዩ። ዳዊት ክበሃል ከሎ ኖብል፣ ሂስ ሮያልቲ ዝገልጽ እዩ። እግዚኣብሔር ድማ ዝሃቦ ተስፋ እዩ። ኣብ ኢሳያስ ምዕራፍ 9 እንድሕር ደኣኒ ገንጺልና፣ ሃሌሉያ። ኢየሱስ ጎይታ እዩ። ዋው። ምዕራፍ 9 ቁጽሪ 6 እንታይ ይብል? ህፃን ተወለደልና፣ ወዲ ተዋሃበና፣ ተዋሂብና እሞ እቲ ግዝኣቱ ከዓ ኣብ መንኮብ እዩ። ስሙ እውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ከጽንዓን ከቑማንሲ ኣብ ዙፋን መን? ዳዊትን ኣብ መንግስቱ ዕቤት ግዝኣቱን ሰላሙን መወዳእታ የብሉን። ቅንኣት እግዚኣብሔር ጎይታ ሰራዊት ነዚ ክገብሮ እዩ። ምዕራፍ 11 እውን ቁጽሪ 1፣ ካብ ኩረት ጉንዲ እሰይ ከዓ ሓደ ጠጥዒ ክጭብጭብ እዩ። ሓደ ጨንፈር እውን ካብ ስሩ ፍረ ከፍሪ እዩ። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔር ፍርሃቱን ክዓርፍ እዩ። ታሕጓሱ ኣብ ፍርሃት እግዚኣብሔር እዩ። ዓይኑ ከም እትሪኦ ኣይክፈርድን፣ እዝኑ ከም ትሰምዖ እውን ኣይክብይንን እዩ። ግናኸ ንድኻታት ብጽድቂ ክዳኒ፣ ነቶም ዓቃላት ምድሪ ኸዓ ብቕንዕና ክብይን፣ በትሪ ኣፉ ንምድሪ ክወቕዓ፣ ብመንፈስ ክነፍሩ ድማ ንረሲኣን ክቐትሎም እዩ። ጽድቂ ኸዓ ቅናት ሕቑኡ፣ እምነቱን ምሳጥ መዕጠቖ ምሕኩልቱ ክኸውን እዩ። Now, it's a prophetic shadow ወይ ድማ ትንቢታዊ መፈጸምታ እዩ። ስልጣኑ ድማ ብኻልኣይ ደረጃ ጎይታ የሱስ መርሖ ዳዊት ክብል ከሎ it's a master key። ናብ ቆሎሴ ምዕራፍ 2 እንድሕር ደኣ ከይድና፣ ሃሌሉያ። ንቁሩብ ደቂቃ bear with me። ሓደ ሓደ ነገራት ኣስሚርና ክንከይድ ይደሊ። ቆሎሴ ምዕራፍ 2 ቁጽሪ 14 እንታይ ይብል? ነቲ ብሕግጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ከኣ ንዕኡ ኣብ መስቀል ሸንኪሩ ካብ ማእከል ኣርሓቖ። ነቶም ሕልቅነትን ስልጣናትን ኣጽዋሮም ገፊፉ ብኡ እናፈከሮም ከኣ ብግልጺ ኣስተሓፈሮም። Now፣ ኣብ ማቴዎስ 28 ድማ ጎይታ የሱስ ክርስቶስ እንታይ ይብል? ኪዱ ወንጌል ንኹሉ ፍጥረት ስበኹ ኢሉ። ግን ቅድሚያ እንታይ ይመስለኩም? ኩሉ ስልጣን ንዓይ ተዋሂቡኒ እዩ። ኣብ ራእይ ዮሃንስ ቀዳማይ ምዕራፍ ቁጽሪ 18 ድማ ጎይታ የሱስ ክርስቶስ ንዮሃንስ እንታይ ብሎ? ኣይትፍራህ ኣጆኻ ኢልዎ። ምክንያቱ እንታይ ኣለኒ ኢሉ? ኣብ ኢደይ መፍትሕ ኣለኒ። እንታይ ኢሉ? ኣነ ቀዳማይን እቲ ዳሕራዋይን እቲ ህያው እየ እሞ ኣይትፍራህ። ሞይተ እውን ነበርኩ፣ እነሆ ኸዓ ንዘለኣለም ህያው እየ። ምርሖ ሞትን ሲኦልን ከኣ ኣሎኒ። እምበኣር ቆሎሴ ኣንቢብና፣ ማቴዎስ ርኢና፣ ሕጂ ድማ ራእይ ዮሃንስ። Listen to this። ስልጣን ተዋሂቡኒ እዩ። ናብዚ ስልጣን እዚ ስቕ ኢሉ ዝመጽእ ኣይኮነን። መጀመርያ ተዋሂቡኒ ክብል ከሎ ወሃቢ ኣለዎ እዩ። ኣቦ ኢሉ እንታይ ኢሉ ምስለኩም? ኣብ ፊልጵ ካልኣይ ምዕራፍ ነብሱ ስለ ዘትሓተ። ና ጎይታ ኢየሱስ ክርስቶስ ናይ ስልጣኑ ምኽንያት ኣብዚ ምድሪ እዚ ክመላለስ ከሎ ኣርባዕተ ምኽንያት ክነግረኩም። Number one is the word። ኣብ ህይወት ውሽጢ እቲ ዝዓበየ ቦታ ዝሃቦ እንታይ ነይሩ? ቃል ነይሩ። He He became the walking word. ግን ዝገርመኩም ጎይታ ኢየሱስ ክርስቶስ ሓደ ካብቲ ዝገበሮ ንሰይጣን ድማኒ ኣብ ልዕሊ ጸልማት፣ ኣብ ልዕሊ ሰይጣን ስልጣን ዝሃቦ ነገር እንተ ደኣ ኮይኑ፣ ጎይታ ኢየሱስ ክርስቶስ ካብ መጀመርያ ገና ፍጥር ክብል ከሎ እቲ ሓደ ዓቢ ቦታ ዝሃቦ ነገር እንተ ደኣ ኣሎ ኮይኑ እንታይ ነይሩ? ቃል። He was a master of the word. እቲ ካልኣይ ድማ ጎይታ ኢየሱስ ክርስቶስ ኣብ ህይወቱ ዝዓበየ ቦታ ዝሃቦ ነገር እንድሕር ኣሎ ኮይኑ እንታይ ነይሩ? ናይ ጸሎት ሰብ እዩ። ለይቲ ብምልእታ ክጽሊ ሓደረ እዩ። Now, so easy, so simple እኮ እዩ። ሓደ ሓደና ሰባት እኮ፣ I mean፣ ዕድሜና ብምሉኡ ገለ ሰብ መጺኡ ነጻ ክገብረና፣ ገለ ሰብ መጺኡ ክጽልየልና፣ ሓደ መጺኡ ንበየልና። ኣሕዋተይ፣ let me give you the key, the mystery. ጎይታ ኢየሱስ ክርስቶስ ክጠቀመሉ ኣምላኽ ክንሱ ግን ኣብዚ ምድሪ እዚ ሰብ ኮይኑ ክመላለስ ከሎ he used the weapon of the word. ንሰይጣን ዘሕመቖ ብምንታይ እዩ? ብቓል። ጳውሎስ ነዚ ቃል እዚ ሰይፊ ይብሎ። ስለዚ ጎይታ ኢየሱስ ክርስቶስ ድማ all the time connected ኮይኑ ምስ መንፈስ እግዚኣብሔር ክመላለስ ነይርዎ። ምክንያቱ እንታይ ኢሉ ምስለኩም፣ እቲ ኣነ ዝብሎ ኩሉ ግዜ ሲ እንታይ ኣቦይ ዝብሎ ይዛረብ፣ ዝረኣኽዎ ድማ ይገብር። He wasn't connected. ምስ ሰማይ ኩሉ ግዜ ኮኔክሽን ነይርዎ። ናብ ጎቦ ናብ ከረን ክድይብ ከሎ is for the reason, one thing፣ ክሰምዕ፣ ክርኢ። ሳልሳይ ድማ እንታይ ክገብር? ነብሱ ኣብ ቅድሚ እግዚኣብሔር ከትሕት። ና ኢምፖርታንት እዘን ኣርባዕተ ነገራት እዚኣተን ኣጋንንቲ ክትንክፎ ዘይክእል፣ ኣብ ልዕሊ ጸልማት ከኺደና ዝኽእል፣ ፍጹም ዓወት ክበና ዝኽእል፣ and be the man of prayer. Number three, ኢየሱስ ክርስቶስ ፍቓዱ ንፍቓድ እግዚኣብሔር completely ኣግዝአ። በዚ ምኽንያት ይብል ፊልጵ ካልኣይ ምዕራፍ፣ ኣቦ ልዕል ዝበለ ስም ሃበ። ብርኪ ዘበለ ኩሉ ክንብርከኽ፣ ስልጣን ዘበለ ኩሉ ክንብርከኽ። ኣብ ቅድሚ እግዚኣብሔር ኣምላኽ ነብሱ ኣዋረደ፣ መልክዕ ባርያ ድማ ወሰደ። ስለዚ the word, the prayer and the humility። ሰይጣን ዘይፈትዎ ኣብ ትሕቲ ስልጣን ክንመላለስ ከለና። That's why እኮ ገለገለና ሰባት ጸጋ ኣለና እዩ፣ ክእለት ኣለና እዩ። But we don't have humility. At least እግዚኣብሔር ዝርእዮ። ስለዚ ሰይጣን እውን ዘስተውዕሎ። But the anointing functions and the devil understands. ንኣምላኽ ንእግዚኣብሔር ንስልጣን ክንግዛእ ከለና we will have an authority. ኣባና ዝሰርሕ ነገራት ኣሎ። እቲ ራብዓይ ድማ ንጎይታ ኢየሱስ ክርስቶስ ስልጣን ዝሃቦ ቅድስና እዩ ነይሩ። ሊሚቴሽን ኣብ ዘይብሉ ጸጋ ይመላለስ ነይሩ። ሰይጣን ሲ ምንም ክገብር ኣይከኣለን። እንዳውም እንታይ መስለኩም ሲ ክትንክፎ ኢሉ መጺኡ ሲ ክረኽቦ ስለ ዘይከኣለስ ሰይጣን ንግዚኡ እንታይ ገበሮ? ሓደጎ ይብል። What does it mean? That means ጎይታ ኢየሱስ ክርስቶስ he was walking, he was moving under the strength of the anointing without any limitation. He could do anything because there was no zero presence of Satan. ተዋቲ ኣብዚ ቦታ እዚ zero presence of the devil ክመጽእ ክብል ከሎ ሲ ኣብቲ ማዕጾ ሲ there is something that say, "No, you're not welcome." That's why anything can happen. ምክንያቱ ንሰይጣን ዝቆጻጸሮ መንፈስ እዚ እግዚኣብሔር ክሰርሓሉ ዝኽእል ባይታ ክኸውን እዩ። እቲ ቃል ኣምላኽ ድማ እንታይ ኢሉ መስለኩም? ጎይታ ኢየሱስ ክርስቶስ ንሓጢኣትና ሲ ኣብ ቆላሴ ካልኣይ ምዕራፍ እንታይ ይብል ሲ ንኹሉ ኣብ መስቀል ሸንከረ እዩ። እና ንዓይ ንዓኻትኩም ዝተዋሃበና ኣርባዕተ ኣገደስቲ ነገራት ኣሎ to make us walk boldly. ሓደ ጎይታ ካብ ዝሃበና እንታይ መስለኩም? ቃል እዩ። ካልኣይ ከ እንታይ ሂቡና መስለኩም? ስሙ። ሳልሳይ ከ ደሙ። What is number four? Number four is an exchange. እንታይ ኮይኑ መስለኩም? ኣብ መስቀል ሲ ሓጢኣትና ወሲዱስ እንታይ ገበሮ? ጠረቆ እዩ። ንሱ ሓጢኣትና ኮነ። ስለዚ ጽድቂ፣ righteousness is a gift. It's an exchange of position. None of us ብፍጥረት ገና ክንውለድ ከለና ምሳና ዝስዕብ እንታይ ኣሎ መስለኩም? ሓጢኣት ኣሎ። ካብ ኣዳም ዝወረስናዮ ጎይታ ኢየሱስ ክርስቶስ እዩ ለዊጥዎ። ማንም ሰብ፣ መላእኽቲ ክገብሮ ኣይክእሉን እዮም፣ ሰብ ክገብሮ ኣይክእልን እዩ፣ ነቢያት ክገብሮ ኣይክእሉን እዮም። ስለዚ one person። That's why ማርያም እኮኒ ሕራይ ክትብል ከላ she did not accept the seed of a man, corruptible ዘይኮነሲ the uncorruptible፣ ሰማያዊ ዝኾነ፣ no whatsoever ናይ ሰብ ኣጻብዕ ዘይብሉ። It's an exchange of position. ኣብዚ ምድሪ እዚ ፍጹም ስልጣን ክበና ዝኽእል ናህና ጽድቅና ኣይኮነን፣ ግና a revelation፣ ምርዳእ፣ ብክርስቶስ ሽፍት ጌርና ኢና። ጎይታ ኢየሱስ ክርስቶስ no matter where you are፣ እንታይ ኢኻ ጌርካ እሱ ኣይኮነን፣ ምስ ተረዳእና ግና we will know we are righteous። መብቲ ውልድነት ተዋሂቡና እዩ። ገለገሌና ሰባት እኮ ሕጂ ኣብዚ እዋን እዚ ሰይጣን ስርሓ ኢሉ ብኢድ ተጻሕፈ ዕዳና፣ ዕዳ ኣሎ እዩ። እዚ እንዲኻ ጌርካ፣ እዚ እንዲኺ ጌርኪ፣ እዚ እንዲኻ ኮይንካ፣ እዚ እንዲኻ ኮይንካ። Let me tell you፣ እሱ ኣብቲ ናታትኩም ፋይል እዩ ዘሎ እምበሪ ኣብቲ ፋይል እግዚኣብሔር ኣምላኽ የለን እዩ። ብደም የሱስ ክርስቶስ ደምሲስዎ ሲ ሽምኩም፣ እቲ ቀዳማይ ሽምኩም ጻድቕ ዝብል እዩ። ካብኡ ገብረ ማርያም ድዩ ገብረ ጻድቕ፣ ግን እቲ መጀመርያ ጻድቕ። ብመን ኢኹም ጸዲቕኩም? ብክርስቶስ። ኢየሱስ ጎይታ እዩ። Righteousness is a gift. Unless you understand you are righteous, you cannot move. ሰብ ተሰቒሉ ሞይቱ ተባሂሉ ተቐቢሩ። ስለዚ ኣብ ሳልሳይ መዓልቲ እዩ ዝብል ኣይኮነን? ኣብ ሲኦል ናብ ሞት ክኸይድ ከሎ ጎይታ የሱስ ክርስቶስ፣ ናብ ሲኦል ክወርድ ከሎ ጎይታ የሱስ ክርስቶስ ብዕላማ እዩ ከይዱ። He goes whatever he does in purpose። ብዕላማ እዩ ከይዱ። ምክንያቱም ኣብ ገነት ዝተወስደ ነገር ኣሎ እዩ። እንታይ ተወሲዱ ነርኩም? ሰብ ቅድስንኡ፣ ክብሩ፣ ስልጣኑ፣ ሓይሉ፣ his life፣ ምስ እግዚኣብሔር ዘለዎ ክርክር ድማ እንታይ ኮይኑ? ተቋሪጹ። እቲ መፍትሕ ከኒ ንኣዳም ዝተዋህቦ illegally መን እዩ ወሲድዎ ዘሎ? ሰይጣን። ዝገርመኩም ጎይታ ኢየሱስ ክርስቶስ ኣቐዲሙ እዚ ኩሉ ኣብዚ ምድሪ እዚ ክመላለስ ከሎ ቅድሚ ስቕለት፣ ቅድሚ ትንሳኤ ኣብ ሰማይን ምድርን ስልጣን ንዓይ ተዋሂቡኒ ኣሎ ክብል ከሎ ይሰምዓና። ግና ድሕሪ ትንሳኤ እዚ ቃል እዚ ክዛረብ ከሎ ንሰምዖ። Hey, stop. Thank you. እዚ ቃል እዚ ክዛረብ ከሎ ንሰምዖ። ስለዚ ናብ ሲኦል ሰለስተ መዓልቲ ኣብ ሲኦል ከም ማንም ዝተፈላለዩ ናይ ሃይማኖት መራሕቲ፣ ዝተፈላለዩ ገዛእቲ፣ ክለል ፍሉጣትን ዓበይትን ኣብ ዘለዎ ቦታ፣ ንሱ ድማ ኣብቲ ቦታ እቲ፣ ኦኬ፣ ፋይናሊ ሰይጣን እንታይ ኢሉ? ረኺብና ኢና፣ it's over፣ ተወዲኡ። ና ሰለስተ መዓልቲ ጎይታ የሱስ ኣብ መቓብር ከሎ፣ ሰለስተ መዓልቲ ድማ ኣብ ሲኦል እንታይ ነይሩ መስለኩም? ኣብ ዝፋን ናይ ጸላኢ ናይ ዲያብሎስ ፌስታ እዩ ነይሩ። At the same time ድማ እንታይ ኣሎ? ምዩቕታ ኣሎ እዩ። Because the devil knows the prophecy. ስለዚ እንታይ ኢሉ? ክትስእ እዩ ዝብል ቃል ኣሎ እሞኒ፣ እንታይ ዝብል ቃል ኣሎ? ጴጥሮስ ኣይልሲ ሓይሊ ሞት እኳ ክሕዞ ኣይከኣለን። ስለዚ ሓይሊ ሞት፣ መንፈስ ሞት፣ in thousands, in millions፣ ሰለስተ መዓልቲ they were watching every second። ክርእዩ ከለዉ nothing happens። ግን ዘይተረድኦም ነገር እንተ ኣሎ ኮይኑ፣ ጎይታ ኢየሱስ ክርስቶስ ናብ ሲኦል ክወርድ ከሎ fix clock ኮይኑ፣ you know, when a fullness of time ግዜኡ ምስ በጽሐ explode ዝገብር ነገር ምዃኑ ኣይተረድኦምን። ስለዚ ናብ ሲኦል ብዕላማ ከም ዝወረደ nobody knows። ጥራይ እንታይ እዩ ዝመስሎም ዘሎ? ኣብ መዓልቲ ንክሓልፍ ይርእዩ እዮም ዘለዉ። ክልተ መዓልቲ ሓሊፉ፣ ሳልሳይ መዓልቲ ተቓሪቡ። ደቂቓ ኮይኑ፣ when the split of a second፣ ሞት እኳ ክሕዞ፣ ነፍሲ ወከፍ ኣብ ልዕሊ ተበራሪቦም ዘለዉ ቅላጥ በናና ኮይኖም፣ just gone። ኢየሱስ ጎይታ እዩ። ሞይቱ ዝነበረ ተሲኡ። ድሓር ግን ንመን ክረክብ ነይርዎ ቅድሚ ምምፅኡ? ንሉሲፈር። ናብ ሉሲፈር ዝኸይድ መልእኽቲ ዘብፅሕ ስለ ዘይረኸበ፣ ናብቲ ዝነበረ ፌስታ ኣብ ዙፋኑ እንዳበልዑ እንዳሰተዩን እንዳሳዕስዑ እንከሎ ዳንኬራ እንዳተገበረ ጎይታ ኢየሱስ ክኸይድ ነይርዎ። ማዕፆ ኳዕኳዕ ክብል ከሎ፣ of course፣ ሓደ ካብቶም ኣጋንንቲ ክኸፍት ኢሎ ዝመፅእ ከሎ፣ majesty፣ ጎይታ ጎይቶት፣ ብእግሩ ጠጠው ኢሉ ዘሎ፣ ብኽብሪ ዝመላለስ። I think ዝበለ ኮይኑ ይስማዓኒ። What? What? Go bring Lucifer. I got a business. I tell Lucifer, we got a problem here. Somebody, ሓደ ሰብ ይደልየካ ኣሎ። መን? እንድሕር ደኣ ማንነቱ ነጊረካ፣ ኣነ ኮንኩ ንስኻ፣ እዚ ዘሎ ጉባኤ ብምልኡ ክንረፋረፍ ኢና። ኪድ እሞ ባዕልኻ find yourself. ሉሲፈር፣ he understood። መጀመርያ ቸክ ዝገበሮ ነገር እንተ ኣሎ ኮይኑ እንታይ ነይሩ? መፍትሕ። መፍትሕ ዘለዎ ሰብ ኣሎ እዚ? He checked because he knew, he understand now. He was so stupid and dumb to put him to death. ተዝርድኦ ነይሩ፣ ምገበረ ነይሩ። ሕጂ ግና ድሓር ኢየሱስ ክርስቶስ እንታይ ኢሉ? ሉሲፈር ኢሉ። ተረዲእኩም ኣሎ ዶ ኣሕዋተይ? ሱቕ ኢሉ ዝመጽእ ኣይኮነን። It's paid the price. Illegally ዝመጽእ ኣይኮነን። Legally ሞይቱ ብስርዓት ንሲኦል ወሪዱ ንሉሲፈር ዓይኒ ንዓይኒ ገጽ ንገጽ ተራኺቡ እቲ ዝወሰድካዮ ምለሶ። ስቑላና ምለሶ እንተኢልና፣ ምለሶ፣ ምለሶ፣ ምለሶ። ሎማዓንቲ ዝምለስ ነገር ኣሎ እዩ። ዝተወሰደካ ክምለስ እዩ። ኢየሱስ ጎይታ እዩ። ምለሶ፣ ምለሶ። ኩላና ምለሶ ንበል ኢና። ጥዕናይ፣ ህይወተይ፣ በረኸተይ፣ ቅብኣተይ፣ ሰላመይ፣ ሓጎሰይ፣ ቤተይ፣ ቤተይ፣ ደቀይ፣ ሃገረይ፣ ሰላመይ፣ ጥዕናይ፣ ቅብኣተይ፣ ገንዘበይ፣ ምለሶ። ሎሚ ምሸት ዝምለስ ነገር ኣሎ። ሃሌሉያ፣ ሃሌሉያ። And then እንታይ ይብል መስለኩም? ብግልፂ ኣስተሓፈሩ። Because everything has to be visible. ስለዚ this word came from the word, from the ሮማውያን በቲ እዋን እቲ ሮማውያን ስለ ዝገዝኡ ነበሩ። ጳውሎስ ብዛዕባ እዚ ክዛረብ ከሎ actually the clear picture እንታይ መስለኩም? ሮማውያን ኣብ ውግእ ከይዶም ምስ ሰዓሩ ነቶም ሕልቅነት፣ ነቶም መራሕቲ ውግእ ጀነራላትን ኮሎኔላትን እንታይ ዝገብሮም? ኣፅዋሮም ገፊፎም ዕርቃኖም ገይሮም ናብ ሮም እዮም ዘምፅኦም። መዓልቲ ተወሲኑ እቲ ንጉስ ኣብ ዝፋኑ ተቐሚጡ ኣብ ችችሮ ተኣኪቦም ተኣዊጁ ሰብ እንዳረኣየ እቲ ዝሰዓረ ኣብ ፈረስ ተወጢሑ እቶም ዝሰዓሮም ድማ ኮሎኔል ዝነበሩ ጀነራል ዝነበሩ ኣፅዋሮም ተገፊፉ ተኣሲሮም ብሰንሰለት ተድሒሩ እናኸዱ ንሱ ግና እንዳተሰገደሉ እንዳተጠቕዓሉ ትሩምባ እንዳተወቕዐ እንታይ ይገብር? ኣፅዋሮም ገፊፉ ብግልፂ እንታይ እዩ ዝገብሮም? የስተሓፍሮም የርኢ። ሽዑ እቲ ንጉስ for the honor of the captain, the general ዝተዋግአ ሓፍ እንታይ ገብሮ? ሳሉት ይገብሮ። ኣብ ሰማይ ክረኣየኩም ከሎ ሕጂ ሰይጣን ኣብ መላእኽቲ ፈልጦ፣ ኣጋንንቲ ፈልጦ፣ ፍጥረት ፈልጥ፣ ጎይታ ኢየሱስ ክርስቶስ ንዲያብሎስ ስዒሩ ኣብ ቅድሚ ዝፋን እግዚኣብሔር ኣምላኽ ብግልፂ እንታይ ገብሮ? ስዒሩ ኣብ ፃዕዳ ፈረስ ተወጢዑ ሲ መላእክት ሰማይ መታንደረዳንዳዳንዳለ ጎይታ ኢየሱስ ክርስቶስ ማለት። I salute you፣ ሃሌሉያ። ተዓዊተ፣ ሞይቱ ነይሩ፣ ሕጂ ግና ህያው ኮይነ። እሞ ነዚ ጎይታ ዝኽብር ኢየሱስ ጎይታ እዩ። ስለዚ ሰይጣን ዝርድኦ ነገር እዩ። He is defeated። ኣብ ልዕሌኻ ሓጢኣት ኣይሰርሕን እዩ። ሞት ኣይሰርሕን እዩ። ኣብ ልዕሌኻ ሓይሊ ጸልማት ኣይሰርሕን እዩ። ኢየሱስ ክርስቶስ ስዒርዎ እዩ። ስለዚ ምርዳእ ዘድልየና፣ we are given righteousness is a gift። እንደገና ከዓ ሰይጣን ተሳዒሩ እዩ። ሓይሊ የብሉን እዩ። መን ይስዒርዎ? ኣይስማዓንን። መን ይስዒርዎ? መን ይስዒርዎ? መን ይስዒርዎ? ሕጂ ግና ጎይታ ኢየሱስ ክርስቶስ እንታይ ይመስለኩም? ንሰይጣን እዚ ነገር ገይሩ ምስ ወድአ፣ ንደቂ መዛሙርቲ ግና ኣብቲ ዕጹው ማዕጾ ብፍርሓት ዘለዎ ማዕጾ ከይተኸፍተ፣ because now he is a redeemed። ቅድሚ ሕጂ ዝነበረ ኢየሱስ ዘይኮነሲ፣ he is redeemed። He have a divine body። ማዕጾ ከይተኸፍተ ዝኣቱ። ሕጂ ኣሎ ጽባሕ የለን። ሕጂ ኣሎ፣ in a second he's gone። መጺኡ ኣብ ማእከሎም ተረኺቡ። ማዕጾ ኣይተኸፈተን። They saw him። እንታይ ኢልዎም መስለኩም? ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ። Why didn't he say ኣቐዲሙ? Because he never was given። እቲ መፍትሒ ኣብ ኢዱ ኣይነበረን። Then ካልኣይ ሕቶ፣ እሞ እንድሕር ደኣ እዚ መፍትሒ ኣብ ኢዱ እንድሕር ዘይነበረሲ፣ ከመይ ገይሩ እዩ ብኽብሪ ተመላሊሱ? ኣጋንንቲ ዝወፁ? Simply because of four things። እንድሕር ደኣ ቃል እግዚኣብሔር ገዚኡ ህይወትና ውሽጢ፣ ብጸሎት ኣብ ቅድሚ እግዚኣብሔር ኣለና ኮይና፣ ብትሕትና ብቅድስና ንመላለስ ኮይና፣ the devil can do nothing። ሕጂ ግን ንዓይን ንዓኻትኩምን ሲ እዘን ኣርባዕተ ፕላስ ስም የሱስ ፕላስ the blood of Jesus plus righteousness ማዕረ ክንደይ ብሓይሊ ክንመላለስ ዘይንኽእል። ምኽንያቱ እቲ መፍትሕ ጎይታ ስዒርዎ እምበር ሒዝዎ ንሰማይ ኣይከደን። እንታይ ደኣ ንቤተ ክርስቲያን ተዋሂብዋ። እቲ ስልጣን ኣበይ ዘሎ? ኣበይ ዘሎ? ኣብ ማሕበር፣ ኣባይ በሉ፣ ኣብ ውሽጠይ። ምሳይ ዘሎ። ምሳኺ እዩ ዘሎ። ስለዚ now don't go around say እንታይ እየ ክገብር? You know what to do። ስልጣን ተዋሂቡኪ። ስልጣን ተዋሂበና። ሓይሊ ጸልማት ፈሪሱ እዩ። ቃል ኣምላኽ እንታይ ይብል? ኣብ ሰማይ ኣብ ምድርን ኩሉ ስልጣን ንዓይ ተዋሂቡኒ እዩ። Now እንታይ ይብል መስለኩም? ንሱ ምስ ዓጸወ ማንም ሰብ ዘይኸፍት፣ ምስ ከፈተ ድማ ማንም ሰብ ዘይከፍት። Now ኣምላኽና ሎማዓንቲ ዝገብሮ ነገራት ኣሎ እዩ። ኢየሱስ ጎይታ እዩ። እንታይ ይብል መስለኩም? ነዊሕ ክኸይድ ኣይክእልን እየ፣ ምክንያቱ ናይ ሰለስተ ናይ ኣርባዕተ ሰሽን ብሓንሳእ ክውድኦ ክፍትን እየ። እንታይ ይብል ስሚ? ቃል ኣምላኽ እንታይ ይብል? ኣብ ሳልሳይ ምዕራፍ እንደገና እንታይ ይብል? ከምዚ ይብል ኣሎ፣ ሓደ እኳ ዘይዓጽዎ፣ ንሱ ምስ ዓጽዎ ከዓ ሓደ እኳ ዘይከፍቶ ከምዚ ይብል ኣሎ። ቀዳማይ ነገር ሎማዓንቲ ኣሕዋተይ፣ ማንም ሰብ ክዓጽዎ ዘይክእል መፍትሕ ተዋሂብኩም ኣሎ። እስቲ ዳኩም ሓፍ ኣቢልኩም መፍትሕኩም ጨቢጥኩም እግዚኣብሔር በልዮ። የመስግነካ ኣለኹ። እዘን ኣብ ቅድመይ ዘለዋ መዓልትታት ናይ በረኸት መዓልትታት እየን። ኣብ ተተኹኹት ሰማይ ክመላለስ እየ። ዝተሸጎረን ዝተዓጽወን ክኽፈት እዩ። እግዚኣብሔር ጸዊዕኒ እዩ፣ ቀቢእኒ እዩ። እግዚኣብሔር ምሳይ እዩ። ሰይጣን ስማዕ፣ ሎማዓንቲ ምርዳእ ረኺበ። እግዚኣብሔር ጸዊዕኒ እዩ፣